بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ትሕዝቶና ኣስተምህሮ ናይ ተውሒድ ናይ ዓቂዳ ኣብኡ ኢና ንቕጽል ዘለና። ኣብቲ ዝሓለፈ ዓቢ ዝኾነ ኣገዳሲ ዝኾነ ነጥቢ ዘልዓልናዮ ነይሩ፣ ንዕኡ ጠቒስና ክንቅጽል ኢና ማለት እዩ። እቲ ጉዳይ ድማ ሓደገኛ ስለ ዝኾነ ካብኡ ክንጥንቀቐሉ ዘለና እንታይ እዩ? ኣወለን እቲ ዝኸፍአ ኣብዚ ዱንያ እቲ ዝዓበየ እንታይ እዩ እንተ ደኣ ኢልካ፣ ኣብ ኩፍሪ ምውዳቕ እዩ፣ ኣብ ሽርክ ምውዳቕ እዩ። እዚኣ እታ ቀንዲ ክትፍለጥ ዘለዋ። ስለዚ ካብ ሽርክን ካብ ኩፍርን ዝያዳ ክንፈርሖን ክንጥንቀቐሉን ዘለና እዩ። እዚኣ ሽርክ እያ ዝተባሃለት ናታ መንገዲ ክንርሕቕ እዩ ዘለና። ኩሉ ናብ ሽርክ ዝመርሕን ናብ ሽርክ ዝወስድን ካብኡ ተኣሊና ኣብቲ ሲራጥ ኣልሙስተቂም፣ ኣብቲ ቅኑዕ ዝኾነ መንገዲ ኣብኡ ኢና ክንጓዓዝ ዘለና። እሞ ሰባት ብፍላጥ ድዩ ብዘይፍላጥ ድዩ ኣብ ኩፍርን ኣብ ሽርክን ዝወድቁ ኣለዉ። እንተ ደኣ ኣብ ኩፍሪ ኣብ ሽርክ ወዲቑ ድማኒ፣ نسأل الله السلامة والعافية፣ ረቢ ዓፍየና። ጽባሕ ንግሆ ቶባ ከይበለ እንተ ደኣ ሞይቱ፣ ረብል ዓለሚን ኣየቕፍረሉን እዩ። ረብል ዓለሚን ኣብ ሱረት ኒሳእ ደጋጊሙ ሰለስተ ኣያት፣ ሰለስተ ግዜ ተደጋጊመን፣ إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። ረብል ዓለሚን ንሽርክ ዝገበረ ኣየቕፍረሉን እዩ፣ ኣየቕፍረሉን እዩ ኢሉ ረቢ። ካሊእ ዘንብታት ከ ኣርሓሙ ራሒሚን፣ ረብል ዓለሚን ራሕምኡ ናቱ ሰፊሕ እዩ። ላኪን እዛ ሽርክ ትበሃል፣ እዛ ኩፍሪ ትበሃል፣ እዛ ክሕደት ትበሃል ግን ኣብኣ ወዲቑ ቶባ ከይበለ እንተ ደኣ ሞይቱ ግን ምሕረት የብሉን የውመል ቅያማ። ምኽንያቱ ረብል ዓለሚን ኣብዚ ዱንያ እዚ ኣምጺኡና ደሎ ንተውሒድ እዩ፣ ንዕኡ ጥራሕ ንኽንግዛእ። ነታ ቀንዲ ዝተኸለቕካያ ዓላማ ንዓ ገዲፍካያ ጠንጢንካያ ናብ ካሊእ እንተ ደኣ ኣላጊስካ ግን ረብል ዓለሚን ራሕምኡ ኣይልግሰልካን እዩ ማለት እዩ። እሞ ኣብዚ ሽርክ እዚ ሓደ ሰብ ክወድቕ ይኽእል እዩ። እሞ ኣብ ሽርክ ወዲቑ ወይ ድማ ኣብ ኩፍሪ ወዲቑ እንተ ደኣ ርኢኻዮ ሓደ ላኢላሃ ኢለላህ ዝበለ ሰብ፣ እዚ ካፍር እዩ፣ እዚ ሙሽሪክ እዩ ክትብል የብልካን፣ ክትህወኽ የብልካን። እዚ ስራሕ እዚ ከቢድ እዩ። ምኽንያቱ ነቢ ዓለይሂ ሰላቱ ወሰላም እንታይ ኢሎም? لعن المؤمن كقتله ኢሎም። ንእስላማይ ንላኢላሃ ኢለላህ ዝበለ ክትልዕኖ ከም ዝቐተልካዮ ኢሎም። ومن رمى مؤمنا بكفر فهو كقتله ኢሎም። ንሓደ ኣስላማይ ላኢላሃ ኢለላህ ዝበለ ድማ ካፍር እዩ ኢልካ፣ ሙሽሪክ ኢልካ ክትውስነሉ ድማ፣ እዚ ድማ ከኣኑ ቀቲልካዮ ኢሎም ኣብ ሓዲስ ኣልቡኻሪ። لعن المؤمن كقتله ومن رمى مؤمنا بكفر فهو كقتله ኢሎም። በል ኣብ ካሊእ ከምቲ ኣብቲ ዝሓለፈ ዝረኣናዮ እውን ንሓደ ሓውኻ ኣስላማይ እንተ ደኣ ካፍር እዩ እንተ ደኣ ኢልካዮ፣ ካብ ክልቴኻ ሓዲኻ ኣብኣ ወዲቕካ ኣለኻ ማለት እዩ። أيما امرئ قال لأخيه ኢሎም ነቢ ዓለይሂ ሰላቱ ወሰላም። እዚ ሓዲስ እውን ኣብ ሰሒሕ ሙስሊም ከምኡ እውን ኣብ ሰሒሕ ኣልቡኻሪ ዝርከብ እዩ። أيما مؤمن، أيما امرئ፣ ድኾነ ይኹን ሰብ قال لأخيه ንሓዉ يا كافر እንተ ደኣ ኢልዎ፣ فقد باء بهما أحدهما፣ ሓደ ካብ ክልቲኦም ኣትይዋ ኣሎ ኢሎም። إن كان كما قال፣ እቲ በሃላይ እዚ ካፍር ኢሉ ዘሎ እንተ ደኣ ከምታ ዝበላ ወብ ኩፍሪ ዝወደቐ እንተ ደኣ ኮይኑ ከምታ ዝበላኣ፣ وإلا رجعت عليه፣ وإلا ንዑ ኢልካዮ ኣለኻ ናባኻ እትምለስ ዘላ ማለት እዩ። ንሱ እንተ ደኣ ኣብ ኩፍሪ ዝወደቐ እንተ ደኣ ዘይኮይኑ፣ ኣብ ኩፍሪ ርእየዮ እንድየ እንተ ደኣ ኢልካ እሞ ብጌጋ ክኸውን ይኽእል፣ ብኸጣእ ክኸውን ይኽእል፣ ብጃህል ክኸውን ይኽእል። እንታይ ኣፍለጠካ ንስኻ ናብዚ ጉዳይ እዚ ዘመጣጥር ዘለካ? وربنا عز وجل ድማኒ ደዋብጥ ገይሩልና እዩ ኣብ ሸርዒ። ቅድመ ኩነት ኣሎ። ነዚ ጥሒሱ እንተ ደኣ ወዲቕዎ እዚ ሰብ እዚ እወ ሽዑ ክትብሎ ትኽእል ኢኻ። እቲ ቅድመ ኩነት እንታይ እዩ? መጀመርያ ኸጣእ ምዃኑ፣ ሽርክ ምዃኑ ክፈልጥ ኣለዎ። እሱ ኮነ ኣነ ምስ ረዳእካዮ ወላሂ ቶባ ክብለካ ክእል እዩ። ኣነ ከምኡ ይመሰለንን ክብል ይኽእል እዩ። እንታይ ሃወኸካ ደኣ ንስኻ ኸ ኩፍርን ሽርክን እዩ ክትብል ዝጸናሕካ? ስለዚ ኣይፈለጠን እዚ ሰብ እዚ። ቅድም ክፈልጥ ኣለዎ። إقامة الحجة ክግበረሉ ኣለዎ። ሽዑ እንተ ደኣ እምብለይ እንተ ደኣ ኢሉ ኣብዚ ግዜ እዚ ኢኻ እዚ ከፊሩ እዩ ክትብል ትኽእል ማለት እዩ። ولذلك ربنا عز وجل ብኸጣእ ብጌጋ ዝተገበረ ኣይሕዘልካን እዩ። وليس عليكم جناح فيما أخطأتم به ኢሉ። ኸጣእ እንተ ደኣ ኮይኑ ወላ ሓንቲ ኣበር የብልካን ማለት እዩ። ከምኡ እውን ብጃህል ክኸውን ይኽእል እዩ። ሓደ ሰብ ንዘይረቢ ክሰግድ ይኽእል እዩ። ንዘይረቢ ምስጋድ ደኣ ሽርክ እንዲ ኩፍሪ እንድዩ ምስ በልካዮ፣ أعوذ بالله በል ኣይፈለጥኩን ኣነስ ይብለካ። ኣብ ሓንቲ ዝፈልጦ ነገር ኣይነበረን ይብለካ። ወይ ድማ ስሕር ገብር ነይሩ ምስ ኣጅናንን ክንደይ ነገራት፣ والعياذ بالله ኣብ ክንደይ ኩፍሪ ወዲቑ። እዚ ስሕሪ እዚ ምስ ኣጅናን ስለ ዝገብሮ ኩፍሪ እዩ፣ ዝጠራጥር የብልናን። ላኪን እዚ ሰብ እዚ ኸ ከፊሩ ድዩ? መጀመርያ ይሕተት። ንምንታይ ከምዚ ጌርካ? ወላ ኣን ደኣኒ ኣብ ኩፍሪ ደብጽሕ ኣይመሰለንን። በሉ ቶባ ኢለ ኣለኹ፣ ካብዛ ሕጂ ኢደይ ኣልዒለ እብለካ። ሕጂ ርኢኻ እቲ ክገብሮ ዝጸንሐ ብጌጋ ብዘይ ምፍላጥ እዩ ማለት እዩ። ብዘይ ምፍላጥ ኣብ ዓብይ ክሕደት ሰብ ክወድቕ ይኽእል እዩ። ብዘይ ምፍላጥ ተኾይኑ ድማ ረብል ዓለሚን ኣይሕዘሉን እዩ ክሳብ መርትዖ ዝቐርበሉ ነዚ ሰብ እዚ። ወሊሃዛ ረቡና ዓዘ ወጀል ኣብ ሱረት ኒሳ እንታይ ኢሉ? ሩሱለን ሙበሽሪነ ወሙንዚሪን ሊኣላ የኩነ ሊናሲ ዓላ ላሂ ሑጃ ኢሉ። ንሕና ሩሱላት ንልእኮም ዘጠንቅቑን ዘበስሩን ጽባሕ ንግሆ ደቂ ሰባት ኣይፈለጥናን ንኸይብሉ። ምኽንያቱ ይፈለጥናን ያ ረብ እምበር ኣይምወደቕናን ክብሉ ክእሉ እዮም። እምበኣረይ ጽባሕ ንግሆ ይፈለጥናን ንኽበሃሉ ሩሱላት ደጠንቅቑን ደበስሩን ረብል ዓለሚን ልኢኽዎም። እንታይ ክገብሩ እዮም? ነቲ ሰብ ኣብ ግልጺ፣ ሕጂ ኮኑ እዚ ኩሉ እዚ ሰብ ክፈልጦን ክዕለሞን እንከሎ ሕጂ ግልጺ ኾነሎ ማለት እዩ። እንዳፈለጠ እንከሎ እንተ ደኣ ኣብዛ ጸይቂ እዚኣ እንተ ደኣ ወዲቑ እዩ ድተሓዝ ማለት እዩ። ወሊሃዛ ከምቲ ብቐዳማይ ድዘከርናዮ ሓደ ክመውት ምስ ደለየ ስኒ ርኢኻ እቲ ጅሁል ማለት እዩ፣ እቲ ድንቁርና ናቱ እንታይ ኢሉ? ፈወላህ ኢሉ፣ ብረቢ እኮ ምሒሉ፣ ለኢን ቀዲረ ላሁ ዓለይሂ ለዩዓዚበሁ ዓዛበን ላ ዩዓዚብሁ ኣሓደን ሚነል ዓለሚን። ረበል ዓለሚን እንተ ደኣ ክኢሉ ኢሉ፣ ሹፍ ክእለት ደኣ ረቢ ኣለዎ እንድዎ፣ ተጠራጢሩ ኣይክእሎን ኢሉ፣ ሕጂ ኣነ ድገብሮ ኢሉ። ምኽንያቱ ረበል ዓለሚን እንተ ደኣ ክኢሉ ኣተሲኡኒ፣ ኣነ ንረቢ ደዕዝቦ ንሰብ ዓዚብዎ ደይፈልጥ እዩ ክዕዝበኒ፣ ብዙሕ ዘንብታት እየ ገይረ ኢሉ። ሕጂ ወስያ ገዲፉ ምስ ሞትኩ ኢልዎም፣ ኣቃጽሉኒ፣ ከምኡ ድማኒ ነተን ዝተረፋ ዓጽሚ ድማ ጥሒንኩም ድማኒ ኣብ ባሕሪ ፋሕ ኣብልዎን። ኣብ ባሕሪ ገሊኡ፣ ገሊኡ በረኻ፣ ገሊኡ ያዕኒ ክርከብ ዘይክእል ኩሉ ፋሕ ኣብልዎ ኢሉ። ብድሕሪኡ ኸኒ ንምንታይ እዚ ኩሉ ዝገብር ደሎ? እንተ ደኣ ረቢ ክኢሉ ኣተሲኡኒስ ንክዕዝበኒ ኢሉ። ረበል ዓለሚን ከምኡ ምስ ገበርዎ ድማኒ ኩሉ ኣብ ቅድሚ ረቢ ከቢድ ዝበሃል የለን። ኢነማ ኣምሩሁ ኢዛ ኣራዳ ሸይኣን ኣን የቁለ ለሁ ኩን ፈየኩን። ረበል ዓለሚን ሓደ ነገር እንተ ደኣ ደልዩ ኩን እዩ ዝብሎ። ኩን ኢሉ ድማ ንረብል ዓለሚን ከምታ ዝነበራ ድማ ናይ ባሕሪ ደሎ ካብ ባሕሪ መፅዩ፣ ካብ በረኻ ደሎ ካብ በረኹ መፅዩ፣ ኩሉ ተኣኪቡ ድማ ጠጠው ኢሉ ማለት እዩ። ኣላሁ ዓዘ ወጀል እንታይ ኢልዎ? ሊማ ፈዓልታ፣ ንምንታይ ጌርካዮ እዚ ተግባር እዚ ምስ በሎ፣ ቃለ ሚን ኸሽየቲክ ያ ረብ ወኣንተ ኣዕለም፣ ፍርሒ ኣሕዲረ እየ፣ እቲ ዝገበርክዎ ዘንብታት እንዲ በዚሑ፣ እንታይ እሞ ክገብር ምስ በለ፣ ፈጉፊረ ላህ፣ ረብል ዓለሚን ገፊሩሉ። ንምንታይ ይብሉ ዑለማ? መዓኑ ተጠራጢሩ እንከሎ ጅሁል ስለ ዘለዎ፣ ስለ ዘይፈለጠ ማለት እዩ። ስለዚ ከይፈለጠ ሰብ ኣብ ኩፍሪ ኣብ ሽርክ ክወድቕ ስለ ዝኽእል ንስኻ ተቐዳዲምካ እወ እዚኣ ተግባር እዚኣ ሽርክ እያ ክትጸልኣ ኣለካ፣ እዚ ተግባር እዚ እውን ክትጸልኦ እዩ ዘለካ። ላኪን ንሱ ኸኒ ከፊሩ እዩ ንክትብሎ እንተ ደኣ ኮይንካ መጀመርያ ምናልባሽ ብጅሁል ከይከውን ወይ ድማ ብኸጣእ ከይከውን ወይ ድማ ብኢክራህ ከይከውን፣ ሙክራህ ተገዲዱ ከይከውን። ከማ ቃለ ተዓላ መን ከፈረ ቢላሂ ሚን ባዕዲ ኢማኒህ፣ ድሕሪ ኢማኑ ዝኸሓደ ኢሉ። እዚኦም እቲ ዓዛብ ደለዎም እዮም። ላኪን ኢላ መን ኡክሪሃ፣ ዝተገደደ ግን፣ ወቀልቡሁ ሙጥመኢኑን ቢልኢማን፣ ልቡ ላኪን ኢማን ኣሎ። ላኪን እንታይ ገይረዎ ማለት እዩ? ተገዲዱ እንተ ደኣ እዚ ኩፍሪ እዚ ኢልዎ ኮይኑ፣ ላ የድሩሁ፣ ድጎድኦ የብሉን። ወቀልቡሁ ሙጥመኢን ቢልኢማን። ወላኪን ኢሉ፣ መን እዩ ደኣ እቲ ከፊሩ ዝበሃል? መን ሸረሐ ቢልኩፍሪ ሰድራ። ኻላስ ደስ ኢልዎ ዝገብር፣ ድዛረብ ናይ ኩፍሪ ድሰርሕ፣ እዚ እዩ። ወላኪን መን ሸረሐ ቢልኩፍሪ ሰድረን ፈዓለይሂ ገደቡን ሚነላህ ወለሁም ዓዛቡን ዓዚም። እዚኦም ገደብ ናይ ረቢ ኣለዎም፣ ዓዛብ እውን ኣለዎም። ሊኣነሁ ከፈር ሚን ባዕዲ ኢማኒሂ፣ ድሕሪ እምነት ኑር ምስ ረኣየ ስለ ዝኸሓደ ማለት እዩ። ከምዚ ሰሓበት ነቢይ ሰለላሁ ዐለይሂ ወሰለም፣ ኣነቢ ሰለላሁ ዐለይሂ ወሰለም ሰብረን ኣል ያስር ፈኢነ መውዒደኩም ልጀና ብልዎም ነይሮም። ኣብቲ ቢዳያ ፈለማ ናይ ዳዕዋ ይዕዝብዎም ነይሮም እቶም ኩፋር ቁረሽ። ሕጂ ንሓደ ካብኣቶም ዓዚቦሞ፣ ዓዚቦሞ ንመሓመድ ብሕማቕ ትዛረብ ክንገድፈካ ወይ ድማ ምስ በልዎ ገዲዶሞ፣ ገዲዶሞ ምስ ተጨነቐ ኩፍር ተዛሪቡ ማለት እዩ። ሕጂ ቁሩብ ምስ ፈኾሶ ተጣዒሱ፣ ኣረሱል ዓለይሂ ሰላቱ ወሰላም ሓንቲ ክገብሩ ይክእሉን ነይሮም። ኣብቲ ግዜ እቲ ምስ ሰሓባ ኮይኖም ምስ ሓለፉ፣ ያ ረሱሉላህ ኢልዎም እንዳበኸየ፣ ሕማቕ ተዛረብ ኢሎምኒ፣ ብሓይሊ ኣገዲዶምኒ፣ ዓቕለይ ምስ ጸበበኒ እየ ተዛሪበያ፣ ከምዚ ኢለ ምስ በሎም፣ ወላ እኮ እንተበሉኻ ሕጂ እውን እንተ ደኣ ኢማን እቲ ልብኻ ከመይ ትረኽቦ ኢሎሞ፣ ልበይ ደኣ ንብኣኹም ደኣ መሓባ ዝመልአ እንድዩ፣ ብኣኹም ደኣ ድኣምን እንድየ ምስ በሎም እንታይ ኢሎሞ ማለት እዮም? እዛ ኣያ እዚኣ እውን ወሪዳ ካብቲ ሰበብ ናይ ኑዙል ይብሉ ዑለማእ ማለት እዮም። ሱረት ናሕል መበል 106 ዘላ ማለት እዩ። من كفر بالله من بعد إيمانه إلا من أكره وقلبه مطمئن بالإيمان። مطمئن بالإيمان እንተ ደኣ ኮይኑ፣ ተገዲዱ እንተ ደኣ ኮይኑ፣ እዚ ሰብ እዚ ካብ ዓቕሙ ንላዕሊ ረበና እንታይ፣ ረቡና ዓዘ ወጀል ናብቲ ኣዋኽር ናይ ሱረት ኣልበቀራ እንታይ ኢሉና? ሙክራህ እንተ ደኣ ኮይኑ ወይ ድማ ربنا لا تحملنا ما لا طاقة لنا واعف عنا ما لا طاقة፣ ክእለት ዘይብልካ እንተ ደኣ ኮይኑ لا تحملنا፣ ኣላህ ዓዘ ወጀል ድማ قد فعلت ኢሉ ገይረልኩም እየ ኢሉ ማለት እዩ። እዘን ካብ ዓቕምኻ ንላዕሊ ምስ ኮነካ ተገዲዱ ዝገበሮ እንተ ደኣ ኮይኑ፣ እዚ እውን ኣብ ኩፍሪ ኣየውድቖን፣ ምኽንያቱ ዝተገደደ ስለ ዝኾነ። إذن فكل من أكرهه غيره أو هدده وكان قادرا على تنفيذ ما هدد به وعازما على ذلك في أمر لا يحتمله المكره أو يشق عليه من ضرب أو حبس أو أخذ مال ونحو ذلك جاز له التكلم بالكفر። እንተ ደኣ ተገዲዱ ኮይኑ፣ ካብ ዓቐኑ ንላዕሊ እንተ ደኣ ኮይኑ ይፍቀዶ እዩ። ላኪን እቲ ረብል ዓለሚን ነየናይ እዩ ዝርኢ? ነቲ ቀልቢ ማለት እዩ። ቀልብኻ ሙጥመኢን ብልኢማን እንተ ደኣ ኮይኑ፣ ካብቲ ናታቶም ሸሪ ክትርሓቕ ኢልካ ዝገበርካዮ እንተ ደኣ ኮይንካ፣ እዚ لا يضر بل ይፍቀደካ እዩ ማለት እዩ። ላኪን እታ ሸርጣ እንታይ እያ? بأن يكون القلب مطمئن፣ ልቢ ብሓቂ ቅንዕና ክህልዎ ኣለዎ፣ እቲ ኢማን ክፈቱ ኣለዎ ማለት እዩ። ስለዚ ክቡራት ኣሕዋተይን ኣሓተይን፣ እዚ ኩሉ እዚ ንጠቕሶ ዝጸናሕና እንታይ ማለት እዩ? ንሓደ ላኢላሃ ኢለላህ ሙሓመድ ረሱሉላህ ዝበለ እዚ ካፍር እዩ ክትብሎ፣ እዚ ሙሽሪክ እዩ ክትብሎ ከባድ ነገር እያ። ልዕሊ ኩሉ ድማ ኣስላማይ እንታይ ክኸውን ኣሎ? ካብዚ ኩፍሪ፣ ካብዚ ሽርክ እዚ ክርሕቕ ኣለዎ ማለት እዩ። ብፍላይ እተን ዝጠቐስናየን 10 ናይ ኣብ ኩፍሪ ዝወስዳ፣ ኣብ ኩፍሪ ዘውድቓ ዝኾና፣ ካብኣተን ኣስላማይ ክጥንቀቕ እዩ ዘለዎ ማለት እዩ። ምኽንያቱ ሽርኪ ምግባር፣ ኩፍሪ ምግባር ካብ እስልምና የውፅኣካ እዩ። ድሕነት ኣይትረክብን ኢኻ። የውመል ቅያማ ዝድሕን መን እዩ? ካብ ጀሃነም እውን ተቐፂዑ ዝወፅእ መን እዩ እንተ ደኣ ተባሂሉ፣ በዓል ኢማን ጥራሕ እዩ። ወሊዛሊክ ካብቲ ዝዓበየ ኣብዚ ዱንያ እዚ ረብል ዓለሚን ሂቡካን ሂቡናን ዘሎ እንታይ እዩ እንተ ደኣ ተባሂሉ፣ ነስኣሉላህ ዓዘ ወጀል ኣን የርዙቀና ሑስነል ኺታም። እታ ዝዓበየት እንታይ እያ? ኢማን እያ ማለት እዩ። ልዕሊ ኢማን የለን። ኢማን እንተ ደኣ ኣለካ ኮይኑ ንስኻ ናጅሕ ኢኻ። ዕዉት ሰብ ዝበሃል መን እዩ እንተ ደኣ ኢልካ፣ በዓል ኢማን እዩ። ላኢላሃ ኢለላህ ሙሓመድ ረሱሉላህ ዝብል ሰብ፣ እዚ ዓብይ ክብረት፣ ዓብይ ዋጋ፣ ዓብይ ቂማ ዘለዎ እዩ ማለት እዩ። ካብዚ ላኢላሃ ኢለላህ ሙሓመድ ረሱሉላህ፣ ካብዚ መንገዲ ናይ ረሱል ዝወፀ ድማ እዚ ዓብይ ሕስረት፣ ዓብይ ውርደት፣ ዓብይ ክሳራ እዩ ማለት እዩ። እዘን እዛ ተዋሂባትና ዘላ መንገዲ ናይ ኢማን፣ እዛ መንገዲ ናይ ብርሃን ርኢኻያ ዘለኻ፣ ንዓኣ ክትጥንቀቐላ ኣለካ። ኩሉ ናብ ሽርኪ ዝመርሕ ነገር ካብኡ ክትጥንቀቕ እዩ ዘለካ። ሰዋእ ሽርክ ምስ ረቢ ምግባር ድዩ፣ ወይ ጃዕል በይነክ ወበይነ ላህ ዋሲጣ፣ ኣብ መንጎኻን ኣብ መንጎ ረብን መንጎኛ ኣይትግበር። እዚ ክሕደት እዩ፣ ናብ ኩፍሪ ዝወስድ እዩ። ኣብ ትሕቲ ረቢ፣ ኣብ ድሕሪ ረቢ ዝበሃል የብልናን። ንሕና ዘለና መን እዩ? ኣላህ ዓዘ ወጀል፣ ኣልሙዕጢ፣ ረቢ ዝህብ፣ ረቢ ዝኸልእ ስለ ዘለካ፣ ናብኡ ጥራሕ ኢኻ ክትጽጋዕ ዘለካ ማለት እዩ። ስለዚ ጃዕል ወሳኢጥ ኣብ መንጎኻን ኣብ መንጎ ረብን መንጎኛ ክትገብር፣ እዚኦም እንዲዮም እሞ፣ እዚኦም ብኦም ጌርና ኢና ናብ ረቢ ንበጽሕ ክትብል፣ እዚ ዓብይ ዝኾነ ጠንቂ ናይ መንገዲ ናይ ኩፍሪ ዝወስድ እዩ። ኣብ መንጎኻን ኣብ መንጎ ረብን ዝኽልክል የብልካን፣ ዓጋቲ የብልካን። ኣላሁ ዓዘ ወጀል ያዕለሙ ማ ፊ ሱዱር፣ ኣብ ልብኻ ሕርኽርኽ ትብል ትሓስባ ደለኻ፣ ኣብ ጎንኻን ብየማንካን ብጸጋምካን ዘለዉ ደይፈልጥዋ እንታይ እያ ትሕሰብ ደላ ረቢ ዝፈልጥ ኣለካ። እዚ ዝፈልጥ ረበል ዓለሚን ሲ ያ ረቢ ኢልካዮ ንረቢ ወሃባይ ዝኾነ ንዑ ዘይትልም እንታይ ኣድለየካ መንጎኛ? ከምኡ ድማ እቲ ኣኽጠር ዝኾነ ናብ ኩፍር ድወስድ ነዚ ኑረል ኢማን እዚ ድሽፍኖ ድማ ስሕር እዩ። ስሕር ድማ ሰሓርቲ እንታይ እዮም እንተ ደኣ ኢልካ ምስ ኣጅናን ርክብ ኣለዎም። እዞ ትሪኦም ብዙሕ ነገራት ዝሰርሕዎ ደለዉ፣ ምኽንያቱ ኣጅናን ጅስም የብሎምን፣ ድተሓዝ ነገር ዝጭበጥ ነገር የብሎምን። ምስኣቶም ተሓባቢሮም ዝገብርዎ እሞ ናብኡ ንክትበጽሕ፣ ኣብ ስሕሪ ንክበጽሕ ክንደይ ነገራት ትእዝዝዎም። ኩፍር ብረቢ ኣሎ፣ ወልዕያዙ ቢላህ፣ ምስ ቁርኣን ሕማቕ ዝገብርዎ ኣሎ፣ ብዙሕ ነገራት ጌርካ ድብጻሕ እዩ። ነስኣሉላህ ሰላመተ ወልዓፍያ። እዚ ድማ ካብ ኢማን ደውጽእ ነገር እዩ ማለት እዩ። ኢማን ብርሃን እዩ፣ ኑር እዩ። ነዚ ኢማን እዚ ድሽፍኖን ዝዕብልሎን ድማ ወቀድ ኻባ መን ደሳሃ ዝበሎ ረብል ዓለሚን ከሲሩ ተዋሪዱ ሓሲሩ መን ደሳሃ ነታ ኢማን ዝሸፈና ማለት እዩ። ቢዝኑብ ወልመዓሲ ወልኩፍር ወሽርክ ማለት እዩ። ስለዚ ካብዚ ሽርክ ይኹን ካብዚ ኩፍሪ ይኹን ካብዚ ስሕሪ እዚ ይኹን ካብዚ ኩሉ እዚ ንኢማን ደባላሹ ክትርሕቅን ክትጥንቀቕን እዩ ዘለካ ማለት እዩ። ወነስኣሉ ላህ ዓዘ ወጀል بمنه وكرمه أن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. وصلى الله وسلم على نبينا محمد.